ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ ዓርቢ 23 ሓምለ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ማክዳ ሓጎሴ። ፈለማ ቀንዲ ነጥብታቱ። ትማሊ ብዝተገብረ ምርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 35 ተፋንዮም። ሓምላይ ወፍሪ ኣብ ምስሳን እንስሳ ዘገዳም ዝምስገን ኣስተዋጽኦ ይገብር ኣሎ። ኣብ ንኡስ ዞባ ዓረዛ ስልጠና ዘመናዊ ኣገባብ ምርባሕ ደርሁ ተዋሂቡ። ሩስያ ምስ ኣፍጋኒስታን ኣብ ዘዳውብ ግዝኣት ታጃኪስታን ኣብ ዘሎ መዓስከር ሓድሽ ኣሃዱ ልኢኻ። መንግስቲ ኩባ ምምሕዳር ፕረዚደንት ጆ ባይደን ኣብ ልዕሊ ሃገሩ ንዝኽተሎ ዘሎ ፖሊሲ ኮኒንዎ። ኣብ ኤኳዶር ኣብ ኣብያተ ማእሰርቲ ብዝተላዕለ ግጭት ብውሕዱ 22 ሰባት ተቐቲሎም። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባታት ማእከልን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ሽዱሽተ ኣብ ኣስመራ ዞባ ማእከል፣ ሓደ ድማ ኣብ ባጽዕ ዞባ ሰሜናዊ ቀይሕ ባሕሪ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ 24 ኣብ ዞባ ማእከል፣ 11 ድማ ኣብ ዞባ ደቡባዊ ቀይሕ ባሕሪ፣ ብጠቕላላ 35 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6480 በጺሑ ኣሎ። 6201 ካብዚኦም ሓውዮም ዝተፋነዉ፣ 32 ብሞት ዝተፈለዩ፣ 247 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 22 ሓምለ 2021። ሓምላይ ወፍሪ ጎኒ ጎኒ እቲ መሬት ንምልማዕ ዘለዎ ኣስተዋጽኦ፣ ኣብ ምስሳን እንስሳ ዘገዳም እውን ዝምስገን ኣስተዋጽኦ ይገብር ኣሎ። ወኪሌርና ዳንኤል ወልዱ ንበዓል ስልጣን ኣግራብን እንስሳ ዘገዳምን ተወኪሱ ብመልክዕ ጸብጻብ ዘዳለዎ ትሕዝቶ ገርመስቀል ገረዝግሄር ከቕርቦ እዩ። ምስ ምብጋስ ሓምላይ ወፍሪ ኣብ ሓለዋን ጎስጓስን ብዝተኻየደ ጻዕሪ፣ እንስሳ ዘገዳም ብዘተባብዕ ደረጃ ይስስኑ ከም ዘለዉ በዓል ስልጣን ኣግራብን እንስሳ ዘገዳምን ኣፍሊጡ። ካብዚ ሓምላይ ወፍሪ ካብቶም ቀንዲ ዓወታት ዝተመዝገበሉ ኣብዚ ናይ ሰሰነ እንስሳ ዘገዳምን ሃገራዊ ሕዛእትን እዩ ማለት እዩ። እንታይ ማለት እዩ? እንስሳ ዘገዳም ዘገምታዊ ምዕባለ ከይጸንሑ ሓያል ጻዕሪ ንሓምላይ ወፍሪ ዝመጽእ ከኣ ድርኺት ፈጢሩ ማለት እዩ። እዚ ድርኺት ምፍጣሩ ከኣ ርኡይ ዝኾነ ናይ ሰሰነ እንስሳ ዘገዳም፣ ርኡይ ዝኾነ ናይ ሃገራዊ ሕዛእቲ ምዕባለ ተራእዩ ማለት እዩ። ስለዚ ኣያል ጻዕሪ ንሓምላይ ወፍሪ ኣብ ሰሰነ እንስሳ ዘገዳም ካብቶም ዓብዪ ተዓወተሉ ኢልና ክንዛረብ ንኽእል ኢና። ሓላፊ ጨንፈር ዕቃበን ልምዓትን እንስሳ ዘገዳም ኣቶ ፍጹም ሓጎስ ምስ ኤሪና ኣብ ዝገበሮ ቃለ መሕትት፣ ታሪኽ ምምስራት ሃገራዊ ሕዛእቲ ኣብ ሃገርና 70 ዓመታት ከም ዘቑጸረ፣ ኣብ ባይታ ክስርሓሉ ዝጀመረ ግን ካብ 1997 ኣብ ዞባታት ሰሜናውን ደቡባውን ቀይሕ ባሕርን ዓንሰባን ጋሽ ባርካን ንሃገራዊ ሕዛእቲ ክኾኑ ዝኽእሉ 12 ቦታታት ብምልላይ ከም ዝኾነ ገሊጹ። 1995 97 ዝተኻየደ መጽናዕቲ 12 ሃገራውያን ሕዛእቲ ተለልዮም ማለት እዩ። መብዛሕትኦም እዚኦም ኣበይ ይርከቡ ሕጂ? ኣብ ጋሽ ባርካ፣ ሰሜናዊ ቀይ ባሕሪ፣ ደቡባዊ ቀይ ባሕሪ፣ ዓንሰባ እዮም ዝርከቡ ማለት እዩ። ስለዚ እዚኣቶም ሕጂ ከመይ ኣለዉ እንተኢልካ ነቶም ሃገራዊ ሕዛእቲ ወይ ከዓ ክንጠቅሶ ኣስማቶም ኣብ ዓንሰባ እንድሕር ርኢና እዚ ናይ በዓል እዚ ናይ ገለብ ናይ ኣጀነዳ ገለመለ፣ ኣብ ጋሽ ባርካ ሕዛእቲ ሓራምዝ፣ ሸንሸላይ፣ እዚ ናይ ቦቢ፣ በዓል ድገ፣ ከርከበት ማለት እዩ። ሰሜናዊ ባሕሪ ከዓ ሰሜናዊ ደቡባዊ ባሕሪ እዚ ሃገራዊ ሕዛእቲ ቡሬ ኣይሮሪ፣ ኣብ ደቡባዊ ባሕሪ ከዓ በርዓሶለ እዚኣቶም ነይሮም ማለት እዩ። ስለዚ ኩሎም ግን ብማዕረ ኣይሰጎሙን። ምስ ምቋም በዓል ስልጣን ኣግራብን እንስሳ ዘገዳምን እውን ተወሰኽቲ ቦታታት ከም ዝልለዩ ስለ ዝተገብረ፣ ኣብዚ እዋን እዚ ኣስታት 16 ንሃገራዊ ሕዛእቲ ዝተመስረቱን ዝተኣመሙን ቦታታት ከም ዘለዉ ዝሓበረ ኣቶ ፍጹም፣ ኣብ ሰሜናውን ደቡባውን ቀይሕ ባሕሪ 106,000 ሄክታር፣ ኣብ ዞባ ጋሽ ባርካ 44,000 ሄክታር፣ ኣብ ቡሩይን ኣይሮሪን ልዕሊ 350,000 ሄክታር፣ ኣብ ደሴት ዳህላክ ኣስታት 200,000 ሄክታር፣ ከምኡውን ዝርዝር ኣስማት እንስሳ ዘገዳም ተሰኒዱ ሓለዋ ብምግባር ኣድማዕቲ ንጥፈታት ከም ዝተኻየዱ ኣብሪሁ። ሰሜናውን ደቡባውን ባሕሪ፣ ሕዛእቲ ጋሽ ሰቲት፣ ሕዛእቲ ናይ ዳህላክ፣ ሕዛእቲ ቡሩ ኣይሮሪ፣ እዚአን ኣርባዕቲአን እንታይ ጌርና ማለት እዩ? ናይቲ ቦታታት ትሕዝትኡ እንስሳ ዘገዳም ኣጽኒዕና፣ ሓለዋ ከም ዝዋፈር ተገይሩ፣ ጎስጓስ ተኻይዱ፣ ዝርዝር ኣስማት ዝርግሐን ብዝሕን እንስሳ ዘገዳምን ተጸኒዑ። ስለዚ ብሓፈሻ ትስፉው ዝኾነ ውጽኢታት ኣብዚኦም ኣርባዕተ ሃገራውያን ሕዛእትታት ተረኺቦም ኢልና ክንዛረብ ንኽእል ማለት እዩ። እንስሳ ዘገዳም ከይህደን መንግስቲ ክልኩል ኢሉ፣ ህዝቢ ስምዒት ዋንነት ኣጥርዩ፣ እቶም ሞያውያን ወይ ከዓ እቲ ሚኒስትሪ ወይ እቲ በዓል ስልጣን ከዓ ኣፍልጦ ናይ ምዕባይ ጎስጓስ ኣካይዱ፣ ብፖስተራት በሎ፣ ብጽሑፋት በሎ፣ ብሬድዮ በሎ፣ ብኩሉ ገይሩ ተኻይዱ ማለት እዩ። ልዕሊ ኩሉ ክምስገን ዝግብኦ ኣብዚ ግናነ እዞም ኣባላት ሓይልታት ምክልኻል እዮም ማለት እዩ። ኣብዚ እዋን እዚ ብደረጃ ዓለም ከይጸንቱ ዘስግኡ ዓሌታት እንስሳ ዘገዳም ከም ኣድጊ በረኻ፣ ዒው፣ ኤርትራዊት ጠለቤዱን ገታእን ብተዘማዲ ኣብ ሃገርና ኣብ ዝሓሸ ኩነታት ከም ዝርከቡ ጠቒሱ ድማ፣ ብመሰረት መግለጺ ዓለማዊ ውድብ ዕቃበ ተፈጥሮ ማለት IUCN፣ ኤርትራ ካብዞም ዝተጠቕሱ ዓሌታት ዝበዝሐ ቁጽሪ ከም እትውንን ኣረዲኡ። ንብድሆታት ናይቲ ስራሕ ብዝምልከት ድማ፣ ግጭት ሓረስቶትን እንስሳ ዘገዳምን፣ ብፍላይ ምስ ሓራምዝን ነብርን፣ ብርሰት ኣግራብ፣ ምስፍሕፋሕ ሕርሻን ወረርቲ ኣግራብን እቶም ቀንዲ ምዃኖም ብምሕባር፣ ኣፍልጦ ናይ ምዕባይ ጎስጓሳት ብምክያድ፣ ሓለውቲ ኣግራብን እንስሳ ዘገዳምን ብምውፋር፣ ብመሰረት ኣዋጅ ድሩን እንስሳ ዘገዳምን ቁጽሪ 155 ናይ 2006 ዝእዝዞ መሰረት ድማ፣ መቕጻዕቲ ብምብያን ኣብ ምዕቃቦም ዕዉት ንጥፈታት ይካየድ ከም ዘሎ ገሊጹ። ኣቶ ፍጹም ኣብ መወዳእታ፣ ኣብ ምስሳን እንስሳ ዘገዳም ተረኺቡ ዘሎ ዓወት መርኣያ ውህደት ናይ ኩሎም ኣካላት መንግስትን ግንባርን፣ ከምኡውን ሰራዊትን ህዝብን ምዃኑ ብምሕባር፣ ኣብ መጻኢ ብዝሓየለ ክድፍኣሉ ተላብዩ። ኣብ ዞባ ጋሽ ባርካ ምዕሩይ ኣገልግሎት ጥዕና ንምርግጋጽ ክካየድ ብዝጸንሐ ጻዕሪ፣ ዝርግሐ ትካላት ጥዕና ብምስፍሑ ሸፈነ ክታበት ብ115 ሚእታዊት ዓብዩ። ወኪል ኤሪና ቀዳዊ ተወልደ ንዘዳለዎ ጸብጻብ ዶኒካ ጸሃየ ከተቕርቦ እያ። ኣብ ዞባ ጋሽ ባርካ ኣብ ጽላት ጥዕና ብዝተገብረ ገዚፍ ወፍሪ፣ ሸፈነ ክታበት ብ115 ሚእታዊት፣ ቁጽሪ ኣብ ትካላት ጥዕና ክትትል ብምግባር ዝገላገላ ነፍሰ ጾራት ድማ ናብ ልዕሊ 52 ሚእታዊት ዓብዩ። ሓላፊ ጨንፈር ሚኒስትሪ ጥዕና ዶክተር ሓየሎም ኪዳነ ንኤሪና ኣብ ዝሃቦ ሓበሬታ፣ ኣብ 1991 ጠቕላላ ብዝሒ ትካላት ጥዕና 25 ጥራይ ዝነበረ፣ ኣብዚ እዋን እዚ ሰለስተ ሆስፒታላት ዝርከብኦም 80 ትካላት ጥዕና ከም ዘለዋ፣ እዚ ናይ ልዕሊ 300 ሚእታዊት ዕቤት ድማ ንቁጽሪ ኣብ ትካላት ጥዕና ዝግልገሉ ዜጋታት ካብ 200,000 ናብ 600,000 ክብ ከም ዘበሎ ኣነጺሩ። ማእከል ጥዕና ክንመጽእ ከለና፣ ማእከል ጥዕና ሸሞንተ ጥራይ እየን ነይረን። ሕጂ ግን 15 ማእከል ጥዕና ኣለዋና። መደበር ጥዕና ቅድም 15 እየን ነይረናና። ኣብዚ ሕጂ እዋን ከዓ 60 መደበር ጥዕናና ኣለዋ። ብዘይሰን ከዓ ሰለስተ ክሊኒክ ወይ ከዓ MCH ንብለን፣ ሕጂ ከም ሄልዝ ሰንተር ኢና ንፅውዐን። ኣብ ርእሲኡ ዳርጋ ምስቲ ክንዘውሮ ከለና ምስቲ 15 ንሕደ ደሚርናዮ ምስኡ ውስኽ ቶታሊ ሕጂ ኣብ ዘለዋና 80 ትካል ጥዕና ኣብዚ ሕጂ እዋን ኣለዋና ማለት እዩ። ሕጂ እንታይ እዩ እቲ ፖሊሲ ናይቲ ሚኒስትሪ ጥዕና ወይ ናይቲ መንግስቲ ብዓብዩ ክንሪኦ ከለና፣ በቲ WHO እውን ዝሕብሮ 10 ኪሎ ሜተር ርሒቑ ዝርከብ ትካል ጥዕና ክግበር ኣለዎ ዝብል መምርሒ ሒዙ እዩ እዚ ትካላት እዚ ከዕብዮ ፈቲኑ ማለት እዩ። ምክንያቱ ዋላ ብዕቤት ክንሪኦ ከለና 150 ሚእታዊት፣ ብፍላይ ኣብቲ መደበር ጥዕና ክንሪኦ ከለና ዳርጋ 300 ሚእታዊት እዩ ወሲኹ ካብቲ ቅድሚ ናጽነት ዝነበረ ሕጂ ክንሪኦ ከለና ማለት እዩ። እዚ ኸ እንታይ እዩ? ነቲ ብቐረባ ክረክብ ዘይክእል ህዝቢ ኣብ ቀረብኡ ጌርካ እቲ ዘሎ ናይ ጥዕና ኣገልግሎት ምሃብ እዩ ዝብል ዕላማ ሒዙ እዩ ዝብገስ ዘሎ። ሕጂ እውን ገና ኣብ መስርሕ ካልኦት ተወሰኽቲ ከምኡ ርሕቐት ካብ 10 ኪሎ ሜትር ርሒቐን ዝርከባ ዓበይቲ ብፍላይ ብዙሕ ህዝቢ ዝሕዛ ከም ቀዳምነት ተዋሂቡ ኣብቲ መስርሕ ናይቲ ትካል ጥዕና ምስራሕ መደብ ኣሎ ማለት እዩ። ሕጂ ቅድሚ ሕጂ ዝግልገል ዝነበረ ህዝቢ ክንሪኦ ከለና 200,000 ኣቢሉ እዩ ተመላላሲ ሕሙም ዝመጽእ ነይሩ ማለት እዩ። ኣብዚ ሕጂ እዋን ግን ከባቢ 600,000 ኣብ ዓመት ይመጻና ማለት እዩ። ጎኒ ጎኒ እቲ ኣብ ምስፋሕ ትካላት ጥዕና ዝተገብረ ወፍሪ፣ ቁጽሪ ሞያውያን ጥዕና እውን ብዓይነትን መጠንን ከም ዝዓበየ፣ ትካላት ጥዕና እውን ዘመናዊ መሳርሒታት ከም ዝዓጠቓ ዝገለጸ ዶክተር ሓየሎም፣ እዚ ምስቲ እናበረኸ ዝመጸ ንቕሓት ሕብረተሰብ፣ ተርእዮ ቀተልቲ ሕማማት ናብ ባዶ ኣብ ዝወርደሉ ደረጃ ከም እተበጽሐ ኣፍሊጡ። ናብቲ ዓቕሚ ሰብ ዋላ እውን ምስኡ ጎኒ ጎኒ እንተመጺና ምስቲ ከመይ ከ ነይሩ እቲ ናይ ዓቕሚ ሰብ ክንብል ከለና፣ ኣብ ቅድም ዝነበረ ሕጂ ንምሳሌ ኣብ ዶካትር ዝነበሩ ኣብ ዞባ ጋሽ ባርካ ኣብ 91 12 ሓካይም እዮም ነይሮም። ኣብዚ ሕጂ እዋን 35 ሓካይም ኣለውና ማለት እዩ። ሓደ ን42,000 እዩ ነይሩ ማለት እዩ። ኣብዚ ሕጂ እዋን ከዓ 1 ን20,000 ኣሎ ማለት እዩ። ሓደ ሓኪም ን10,000 ሰርቪስ ክህብ ኣለዎ እዩ ዝብል። ሕጂ ስቲል ተቓሪብና ኣለና ንሕና ማለት እዩ። ነርስ እንድሕር ርኢናዮ ኣብዚ ሕጂ እዋን 175 መወለዳ ነርስ እዩ። ሕጂ እቲ ሬጅስተር ነርስ ከይፀብፀብና ኢና ንዛረብ ዘለና። 175 ኣለዎ። ሕጂ ክትሪኦ ከለካ ብዕፅፊ ካብ 50 ዝነበረ ናብ 175። ከምኡ ከዓ እዞም ተሓጋገዝቲ ነርስ ንብሎም ነይሮምና። እዞም ተሓጋገዝቲ ነርስ እዚኦም ኣብቲ መጀመርታ 165 እዮም ነይሮም። ኣብዚ ሕጂ እዋን 401 ዝኣኽሉ ኣብዚ ቦታና ኣለውና ማለት እዩ። ክንሪኦ ከለና ብ300 ዕፅፊ እዩ እቲ ዕቤት ዘርኢ ዘሎ። ዶክተር ሓየሎም ኣብ መወዳእታ ኣብ ዞባ ጋሽ ባርካ ኣብ ጽላት ጥዕና ተመዝጊቡ ዘሎ ገስጋስ ህዝቢ ዝተመሓየሸ ኣገልግሎት ክረክብ ከም ዝሓገዘ ብምጥቃስ ኣብ መጻኢ ዝማዕበለ ኣገልግሎት ንምሃብ ከም ዝስራሕ ኣረጋጊጾም። ኣብ ንኡስ ዞባ ዓረዛ ንኣስታት ክልተ ኣዋርሕ ብዘመናዊ ኣገባብ ምርባሕ ደርሁ ዝሰልጠኑ መንእሰያት ብ17 ሓምለ ተመሪቖም። ዕላማ እቲ ስልጠና ሞያ ብምቕሳም ምንጪ ቁጠባዊ እቶት መንእሰያት ንምውሓስ ከም ዝኾነ፣ ንነፍሲ ወከፍ ሰልጣኒ ድማ መበገሲ ዝኾኑ 25 ጨቓዊትን ን6 ወርሒ ዝኣክል ዝተቓመመ መግብን ብነጻ ከም እተዋህበ ኣብቲ ኣጋጣሚ ተገሊጹ። ኣብ ዝሓለፈ ሰለስተ ዓመታት ኣብ ንኡስ ዞባ ዓረዛ 350 መንእሰያት ብዝተፈላለየ ሞያታት ከም ዝሰልጠኑ እቲ ሓበሬታ ብተወሳኺ ኣፍሊጡ። ብኻልእ ወገን ኣብቲ ንኡስ ዞባ ኣብ ናይ 2019 ሃገራዊ መርመራ ሻሙናይ ክፍሊ ልዑል ነጥቢ ንዝረኸቡ 26 ተምሃሮ ማእከላይ ደረጃ ኣብያተ ትምህርቲ ዓረዛ፣ ማይ ድመ፣ ገዛ ድንጉርን ዓዲ ጎሮትን ብደረጃ ንኡስ ዞባ ሽልማት ተዓዲሉ። ኣብ ምምሕዳር ከባቢ ኣግራ ንኡስ ዞባ ናቕፋ ብሰንኪ ምብልሻው ፕሮጀክትታት ኣጋጢሙ ዝጸንሐ ሽግር ዝስተ ማይ ከም እተፈትሐ ወኪል ኤሪና ሓቢሩ። ኣመሓዳሪ ምምሕዳር ከባቢ ኣግራ ኣቶ ሙሳ ሳልሕ ኣብ ዝሃቦ ሓበሬታ፣ እቲ ኣጋጢሙ ዝጸንሐ ናይ ማይ ጸገም ብቐንዱ ብሰንኪ ምብልሻውን እርጋንን ድሪል፣ ዒላታትን መመንጨዊ ጸዓትን ከም ዝነበረ ብምሕባር፣ ስለቲ ዝተወስደ ተበግሶ ሞጊሱ። ነበርቲ ኣብ ዝሃብዎ ሓበሬታ፣ እቲ ጸገም ንዕለታዊ መነባብሮኦም ብኣሉታ ጸልይዎ ምጽንሑ ብምሕባር፣ ተመሳሳሊ ጸገማት ከየጋጥም ብዕቱብ ክስራሕ ኣዘኻኺሮም። ካብ ናቕፋ ንሸነኽ ሰሜን 38 ኪሎ ሜትር ርሒቓ እትርከብ ምምሕዳር ከባቢ ኣግራዕ፣ ብማሕረስ፣ መጓሰን ንኡስ ንግድን ዝናበር ልዕሊ 6,000 ህዝቢ ይቕመጣ። ድሕሪ እዛ ሓጻር መሰጋገሪት ዝስዕብ ዜናታት ወጻኢ እዩ። ምክትታልኩም ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ወተሃደራዊ ገስጋስ ዕጡቕ ጉጅለ ጣሊባን ዘስግኣ ሩስያ ምስ ኣፍጋኒስታን ኣብ ዘዳውብ ግዝኣት ታጃኪስታን ናብ ዘሎ መዓስከራ ብድሩዓት ታንክታት ዝተሰነየ ሓድሽ ኣሃዱ ከም ዝለኣኸት ይቃላሕ ኣሎ። እቲ ተልእኾ ኣካል ናይቲ ኣብ ዝመጽእ ወርሒ ነሓሰ ምስ መሻርኽታ ዝኾና ሃገራት እቲ ዞባ ከተካይዶ ወጢና ዘላ ወተሃደራዊ ልምምድ ምዃኑ ኣፍሊጣ። ዕላማ እቲ ሓበራዊ ልምምድ ወተሃደራዊ ዝምድነአን ንምድንፋዕ፣ ብቐንዱ ድማ ካብ ጣሊባን ክመጽእ ንዝኽእል ስግኣት ምግታእ ምዃኑ ወተሃደራውያን ተንተንቲ ይጠቕሱ። ሩስያ ፈለማ ናይዚ ሰሙን እዚ ንኣፍጋኒስታንን ታጃኪስታንን ናብ ዘዳውብ ከባቢታት ድሩዓት መካይንን ታንክታትን ከም ዝለኣኸት ይዝከር። እታ ሃገር ገስጋስ ጣሊባን ንምግታእ ንመንግስቲ ኣፍጋኒስታን ወተሃደራዊ ደገፍ ክትገብር ከም እትኽእል ኣቐዲማ ምእማታ ይዝከር። ምስ ምውጻእ ሰራዊት ሃገራት ምዕራብ ካብ ኣፍጋኒስታን፣ ሩስያ ጸጥታ መሻርኽታ ንምውሓስ ምንቅስቓሳታ ናብቲ ከባቢ ከተዛይድ ከም እትኽእል ይእመት። ኣብ መንጎ ሰራዊት ኣፍጋኒስታንን ጣሊባንን ብዝካየድ ዘሎ ውግእ፣ ኣማኢት ወተሃደራት መንግስቲ ናብ ጎረቤት ሃገር ታጃኪስታን ይሃድሙ ከም ዘለዉ እዩ ዝሕበር። ወተሃደራውን ጸጥታውን ዘይምርግጋእ ኣፍጋኒስታን ንጎረባብቲ ሃገራት ስግኣት ክኸውን ምጽንሑ ይፍለጥ። መንግስቲ ኩባ፣ ምምሕዳር ፕረዚደንት ጆ ባይደን ኣብ ልዕሊ ሃገሩ ንዝኽተሎ ዘሎ ፖሊሲ ደጊሙ ኮኒንዎ። እቲ መንግስቲ ነዚ ዝኾነነ፣ ምምሕዳር ፕረዚደንት ባይደን ብምኽንያት ምግሃስ ሰብኣዊ መሰላት ኣብ ልዕሊ ሚኒስተር ምክልኻል ዝርከቦም ዝተወሰኑ ሰብ መዚ ኩባ ሓድሽ እገዳ ከም ዘጽደቐ ድሕሪ ምግላጽ እዩ። እዚ ትማሊ 22 ሓምለ ዝተወስደ ስጉምቲ፣ ናይ ዝተኣገዱ ሰበ ስልጣን ንዋይ ዘደስክልን ምስ ኣሜሪካውያን ንግዲ ምልውዋጥ ከየካይዱ ዝዓግትን ምዃኑ ቤት ጽሕፈት ግምጃ ኣሜሪካ ሓቢሩ ኣሎ። እቲ ስጉምቲ ንቁጠባ ብቐንዱ ድማ ንህዝቢ ዝሃሲ ምዃኑ ዝገለጸ ሚኒስትሪ ጉዳያት ወጻኢ ኩባ፣ ኣሜሪካ ዳግመ ግምት ክትገብረሉ ጸዊዑ። ኣሜሪካ ንልዕሊ 60 ዓመታት ኣብ ልዕሊ ኩባ ኣጽኒዓቶ ዘላ እገዳ፣ ብፍላይ ንጽላት ቱሪዝም እታ ሃገር ብኸቢድ ከም ዝሃሰዮ ጸብጻባት የረድኡ። ኣብ ኤኳዶር ትማሊ 22 ሓምለ ኣብ ክልተ ኣብያተ ማእሰርቲ ብዝተላዕለ ግጭት ብውሕዱ 22 ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። እቲ ግጭት እሱራት ክሃድሙ ድሕሪ ምፍታኖም ከም ዝሰዓበ ዝሓበሩ ሰበ ስልጣን ጸጥታ ኤኳዶር ልዕሊ 50 ካልኦት ከም ዝቖሰሉ ረዲኦም። መንግስቲ ኤኳዶር ድሕርቲ ክስተት ህጹጽ ናይ ሓደጋ እዋን ድንጋጌ ከም ዝኣወጀ ተገሊጹ ኣሎ። ኣብ ወርሒ ለካቲት ናይዚ ዓመት እዚ ኣብቲ ሃገር ኣብ ክልተ ኣብ ኣብያተ ማእሰርቲ ብዝተላዕለ ተመሳሳሊ ግጭት ህይወት 79 ሰባት ከም ዝጠፍአ ጸብጻባት ይሕብሩ። ንፕረዚደንት ማዳጋስካር ኣንድሬ ራጆሊና ንምቕንጻል ፍሹል ፈተነ ከም እተኻየደ ንመግለጺ ሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ትማሊ 22 ሓምለ ኣቃሊሐን። በቲ ፍሹል ፈተነ ዝተጠርጠሩ ዜጋታት እታ ሃገርን ዕሱባት ወጻእተኛታትን ኣብ ትሕቲ ቀይዲ ከም ዝኣተዉ ላዕለዋይ ኣኽባሪ ሕጊ ማዳጋስካር ኣፍሊጡ። ብመሰረት ሰብ መዚ ጸጥታ ማዳጋስካር፣ እቲ ፍሹል ፈተነ ንፕረዚደንት ራጆሊና ጥራይ ዘይኮነ፣ ንካልኦት ላዕለዎት ሰብ መዚ እታ ሃገር እውን ዒላማ ዝገበረ ምንባሩ እዩ ተቓሊሑ። ኣብ ዝሓለፈ ወርሒ ሰነ፣ ሪፓብሊክ ማዳጋስካር ዕለተ ናጽነታ ኣብ ዝጸንበለትሉ እውን፣ ኣብ ልዕሊ ላዕለዋይ ኣዛዚ ፖሊስ እታ ሃገር ጀነራል ሪቻርድ ራቫሎማናና ፈተነ ቅትለት ከም እተፈጸመ እዩ መንግስቲ ማዳጋስካር ኣብ ግዜኡ ሓቢሩ ነይሩ። ብኩባንያታት መፍረ መድሃኒት ፋይዘርን ኣስትራዜኒካን ዝማዕበለ ጸረ ኮቪድ-19 ክታበታት ኣብ ምክልኻል መልከፍቲ ጅር ደልታ ኣድማዒ ውጽኢት ከም እተረኽቦ ንዝተኻየደ ጥዕናዊ መጽናዕቲ ምርኩስ ብምግባር ማዕከናት ዜና ገሊጸን። ክልተ እብረ ናይቲ ብኩባንያ ፋይዘር ዝማዕበለ ክታበት ናይ 88 ሚእታዊት፣ ብኩባንያ ኣስትራዜኒካ ዝማዕበለ ክታበት ድማ ናይ 67 ሚእታዊት ብቕዓት ከም ዘለዎ እዩ እቲ ጥዕናዊ መጽናዕቲ ነጺሩ። እዚ ውጽኢት እዚ ነቲ ልዑል ናይ ምልባዕ ባህሪ ዘለዎን ኣብ ዓለም ኣስፋሕፊሑ ዝርከብን ጅር ደልታ ኣብ ትሕቲ ቁጽጽር ንምውዓል ኣብ ዝካየድ ዘሎ ጻዕሪ ልዑል ኣስተዋጽኦ ከም ዝህልዎ ክኢላታት ጥዕና ሓቢሮም። 75 ሚእታዊት ካብቲ ኣብ ዝተፈላለያ ሃገራት ዝተመዝገበ መልከፍቲ ኮቪድ-19 ጅር ደልታ ምዃኑ እዮም ጸብጻባት ጥዕና ዝሕብሩ። ጅር ደልታ ካብቲ ፈለማ ብዓለም ደረጃ ዝተመዝገበ ኣልፋ ዝተባህለ ጅር ኮቪድ-19 ልዕሊ 70 ሚእታዊት ናይ ምልባዕ ዓቕሚ ከም ዘለዎ እዩ ዝግለጽ። ዜና ንምዝዛም ኣርእስቲ ዜና ክንደግም። ትማሊ ብዝተገብረ ምርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ክረጋገጽ ከሎ 35 ተፋንዮም። ሓምላይ ወፍሪ ኣብ ምስሳን እንስሳ ዘገዳም ዝምስገን ኣስተዋጽኦ ይገብር ኣሎ። ኣብ ንኡስ ዞባ ዓረዛ ስልጠና ዘመናዊ ኣገባብ ምርባሕ ደርሁ ተዋሂቡ። ሩስያ ምስ ኣፍጋኒስታን ኣብ ዘዳውብ ግዝኣት ታጃኪስታን ናብ ዘሎ መዓስከራ ሓድሽ ኣሃዱ ልኢኻ። መንግስቲ ኩባ ምምሕዳር ፕረዚደንት ጆ ባይደን ኣብ ልዕሊ ሃገሩ ንዝኽተሎ ዘሎ ፖሊሲ ኮኒንዎ። ኣብ ኤኳዶር ኣብ ኣብያተ ማእሰርቲ ብዝተላዕለ ግጭት ብውሕዱ 22 ሰባት ተቐቲሎም። ዜና በዚ ዛዘም፣ ምስ ተርፉ መደባትና ብሩኽ መዓልቲ። ሰላም ክቡራት ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ብኣዝዩ ኣዘራራቢ መልክዑ ብግጥማት ኩዕሶ እግሪ ጀሚሩ ዝርከብ ውድድራት ኦሎምፒክ ቶክዮ ጃፓን ሎሚ ብወግዒ መጋረጅኡ ክቕንጥጥ እዩ። ኣብዚ ውድድር ብቅድድም ብሽክለታን ጉያን ምሕምባስን እትሳተፍ ዘላ ሃገራዊት ጋንታ ኤርትራ ውድድራ ጽባሕ ብናይ ቅድድም ብሽክለታ ክትፍልም እያ። ተቐዳደምቲ መርሃዊ ቅዱስን ኣማኑኤል ገብረእግዚኣብሄርን ንኤርትራ ወኪሎም ኣብቲ 234 ኪሎ ሜተር ዝርሕቀቱ ናይ ጽርግያ ውድድር ዝሳተፉ ተቐዳደምቲ እዮም። ካብዚ ብተወሳኺ ፈላመይቲ ጸላም ኣፍሪቃዊት ብምዃን ኣብ ናይ ደቂ ኣንስትዮ ውድድር እትሳተፍ ሞሰና ደበሳይ ሰንበት 137 ኪሎ ሜተር ኣብ ዝርሕቀቱ ውድድር ክትጽመድ እያ። ካብዚ ብተወሳኺ ኣማኑኤል ገብረእግዚኣብሄር ዝመጽእ 28 ሓምለ ንኤርትራ ወኪሉ ኣብ ናይ ውልቂ ናይ ግዜ ክሮኖሜተር ክሳተፍ እዩ። ሃገራዊት ጋንታ ቅድድም ብሽክለታ ኤርትራ ኣቐዲማ ናብ ቶክዮ ምምራሓ ዝዝከር እዩ። ሎሚ ሰዓት 2 ድሕሪ ቀትሪ ዝካየድ መኽፈቲ ስነ ስርዓት ኦሎምፒክ ቶክዮ ብኻልኣይ መስመር ኣገልግሎት ቴሌቪዥን ኤርትራ ቻነል 2 ክመሓላለፍ ምዃኑ በዚ ኣጋጣሚ ክንሕብር ንፈቱ። ኣርከስ ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ሰላም።